سلامتا نايب صحكم كبرات تخاتلتي مدبات هيلن تايمز نلوب دما كم تلمد مهاري مدب حزنا لكم قريبنا لنا نمكتلكم دامس كنا قصة تسامي مدبنا حبيركم ناخد تصنحو نعدمكم سناي مكتتال ألبرت أينشتاين علمنا كابز رايتهم صعنت فترتي كابز بهالو تمرامرتي حدا يو أب حساب فيزيكسن عودي نزجبرو لعل توفاينت تعواتي نول شلمات كخون زخال ايو أينشتاين جرمناوي فيزيكسن لق حساب بمخان تيوري اوف ريلاتيفيتي ويدما كلس حساب نصراونت زمعبلم نا 10 كفله زمن بلوز ساينستيسيو ا فيزيكس تدريخو نزغربو فوتو الكتريك افكت متنعتي ب 1921 تعواتي نويل شلمات كخون اخيلو ايو أينشتاين ايهوداوي بمنبارو اب عيني نازي بارتي كمز اتو مسفلته ناب امريكا تسديدو وصم بحفشا أينشتاين علمنا نتي حجبتي حاتو زلا زمن تكنولوجي زعبي إجام ألو أنت توهالن مجنان أي خونن ألبرت أينشتاين كاب علماوين أيهود بيتساب 1979 أب جرمن تولدم أبو هيرمان أينشتاين مهندس نبرن تخون مسحاو بمخان نا إلكتريك أقوح ممرت تكال زنبر أيو أديو باولين كوتش دما ناي جزا سراحة داساسيت دقا تعب زنبرت يا أينشتاين قداماي بركت تمرتو أمونيك زركب لسبورتس بال تمرتو بيت تخاتاتل انتخون أبو ناي مدرخ إلتن موسيقى مسارحي بفلاي كا فايولين متجواز جمر اللي ايو أينشتاين نخفل زنبرو اللعول دليست العالم نحاد النجر دقاقين كام تخطاخون ممرمارن بهري كاب عد منسنتو زجمر ايو تدرأو أب موداتا شحن شومان تميد سمانياتات ماكس تالمود زبهال بولنداوي حكمنا تمهاراي زنبرن ناي أينشتاين نايولك ممر غيرون قصروا ماكس تالمود نا أينشتاين حويسو نخلو تمهارو أب ساينس بفلاي كا أب تفطرو برهان كتصنعو بمقبار نساينس زلوم هنطونت كوسخو عبي سرس زنبرة ممهريو صدر أينشتاين زنبرو سراح واصم بزي مقالو منبريوم كامونيك نام ميلان طاليان كزاورو تجددو انتخونه ولادم أينشتاين تمرتون زي مقراص كبلو أبناي محازوم غزا غديفمو غيشو نوتادرو أغلغلوت ادميو كم زبصح استردا أينشتاين كاب دكتور ناي طعنا صقم زلو زغلص دبدابي اصحفو تمرتو كقصل كم زي يخل بمغلاص نابس درو امرحم أينشتاين ب 1895 اب 17 ادميو ناب يونيفرسيتي نمتاو زخلو انترانس فتنا وسيديو انتخونم بحسابن بفيزيكسن بلوت نطب كوانتم صم بخالوت عين سابجكت جن تحت نطبي بمزغابو ناب يونيفرسيتي نمتاو زغبرو غعزو كيسمرلو ترفن داغم مسنادو تمرت نخوسد استغدنا أينشتاين اب سويزرلاند ابتي نايتي تمرت بيت رئيس ممهر جوست وينتلر غزا منبري بمقبار ممهارو قصلم ابتي ايوان مسغوالتي زمهرو زنبره رئيس ممهر زخونت ماريا الفقر وديو منباري زراب دحري حدا عامت ناب اب سويزرلاند زركب يونيفرسيتي سويز نبتاو اب استفتنو انترانس اكزام حاليفو يونيفرسيتي اتوم أينشتاين دحرستو سنه غزي زيغن سويزرلاند تقبلم أينشتاين يونيفرسيتي اب زمهارو لغزي مس ممهرانو طبق ركب اينبرون اكو داس ناب كلا كيكدم بعلن بعلو يمهار نبره انتخونه تمريق مسوصه قلطيفو سراح نمركاب تصقمه دحري بزح على شا سراح 1902 صحافي بيت مهزو خوينه قوصره ابتي بيرو بيت مهزو ناسرحه كلو اب يونيفرسيتي سويز تمهارو مسارات بمقبار مدساسن ممرمارن جمرم ابتي بيرو خوينه بزغرن فتنت بزحات مصنعتات مرمرات انداغبره زمصه أينشتاين ب 1905 نبزحات تمرامرتي تأمر زخونو كلته اب كلس حساب فوتو الكتريك زدهابو كلته دما اب كلس حساب نصراون زدهابو 4 مصنعتاو صحفات ادالوم زوم مصنعتاو صحفات اب انالندر فيزيكس تحتمو بولصات نايزي زمن ناي فيزيكس صحفات كوينوم حليفوم كساب حجي يغلغلون اللو بفلاي كساب حزي بقليل يخفتح زي كاله EMC سكوير ويدما انرجي MC سكوير زبل فورمولا ابزي غزي ايو زتاتاتوم كونتات حدر أينشتاين مسنرئي اب يونيفرسيتي ناتمهار كلو مزتفالت سربياويت ناي فيزيكس تمهاريت ميلافا ماريك ب 1903 تمرحو أينشتاين مسماريك فلما انتفالتا صدرو اي فقرلو نيروم انتخونه أينشتاين صدرو خي عاغتو مسماريك فقراو هيوتم قصلن ابو أينشتاين ب 1902 دحري ماتو أينشتاين مسماريك ب 1903 تمرعوه دحريو ليسر تبهال قوال ولدو بتوساخي كلت اودات زولدو انتخونو كاباتهم اتي حدا هانس زبهال دحر فلط ناي هيدروليك انجينيرينج تمهاراي زخون ايو
ኣብ ሓደሮም ሕኩሳት ዘይነበሩ እዞም መጻምድቲ ብ1919 ተፋትሑ ኣብዚ ግዜ ክፍፍል ሃብቲ ኣንስታይን ኣነ ኖቤል ሽልማት ክወስድ ተስፋ ስለ ዘለኒ ምንም ነገር ኣይካፈልን ብምባል መንበሪ ገዝኦም ንማሪክ ገሪፉላ እዩ ኣንስታይን ድሕሪ ምስ ማሪክ ምፍታሑ ምስ ኤልሳ ሎዌንታል እትበሃል ካልእ ሰበይቲ ሓዳር መስረተም ክሳብ 1936 ዕለተ ሞት ኤልሳ ሎዌንታል ሓቢሮም ጸንሑ ኣልበርት ኣንስታይን ኣብ ፊዚክስ ብፍላይ ከዓ ኣብ ክልስ ሓሳብ ንጽራውነትን ፎቶ ኤሌክትሪክን ኣዲህቡ ዘጽንዖ መጽናዕቲ ብ1921 ተሸላሚ ኖቤል ሽልማት ክኸውን እኽኢሉ እዩ ኣንስታይን ኣብ ከይዲ መጽናዕቲ ስነህዋ እንትገብር ዩኒቨርስ ወይ ድማ ኣድማስ ቀዋምን ዘይቀያየር እዩ ኢሉ ደምዲሙ እኳ እንተነበረ ድሓር ዘማዕበሎ ክልስ ሓሳብ እንትርአ ግን ምስቲ ቅድሚኡ ዝኣምንሉ ዝነበረ ክልስ ሓሳብ ዝጻረር ዩኒቨርስ ወይ ድማ ኣድማስ ቀጻልን ተለዋዋጥን ወይ ድማ ስቴት ኦፍ ፍላክስ እዩ ብምባል ደምዲምዎ እዩ ምህዞታት ኣንስታይን ምስ ንርኢ ድማ ኣንስታይን ከም ሊቅ ፊዚክስ ብዙሓት ምርምራትን ሓድሽቲ ምህዞታትን እኳ እንተነበርዎ እቶም ብጣዕሚ ዝፍለጠሎም ግን ክልስ ሓሳብ ንጽራውነት ኣቶሚክ ቦምብ ንምምዕባል ተጠቐመሉ ፎርሙላ EMC² እዮም ክልስ ሓሳብ ንጽራውነት እንታይ እዩ እዚ ክልስ ሓሳብ ወይ ድማ ቲዮሪ ፈለማ ብ1905 ኣንስታይን ኣብ ዝገበሮ መጽናዕታዊ ጽሑፍ ዝቐረበ ኮይኑ on the electrodynamic of moving bodies ብዝብል ሓሳብ ዝቐረበ እዩ ኣንስታይን ነዚ ዘይተወደአ ክልስ ሓሳቡ ብ1915 ሙሉእ ብምሉእ ዘቐረበ እንትኸውን ንኣንስታይን ኣብ ልዑል ብርኪ ተመራማሪ ክቕመጥ ዝገበረ እዩ ኣንስታይን ዝተፈላለዩ ምርምራትን ሓሳባትን በቢግዚኡ ዘማዕብል ብሉጽ ሳይንቲስት ዓለም ብምዃን ዝተረድኡ ዩኒቨርሲታት ማእኸል ምርምራትን ምስኦም ንኽሰርሕ ኩሎም ባህጊ ነበሮም ብ1909 ኣብ ዩኒቨርሲቲ ዙሪክ መምህር ክኸውን ከኣለ ቀጺሉ ብ1911 ድማ ፕራጋይ ዝርከብ ዩኒቨርሲቲ ካርል ፈርዲናንድ ኣሚሩ እዩ ድሕሪኡ ናብ ጀርመን ብምምላስ መጠቓለሊ ናይ ክልስ ሓሳብ ንጽራውነት ብ1916 ከቐርብ ዝኽኣለ ኣንስታይን ተመራመሪ ጥራሕ ኣይነበረን ንመሰል ሰባት ዝጣበቕ ኣብ ፖለቲካ እውን እንተኾነ ብመጠኑ ይሳተፍ ነበረ ጀርመን ኣብ ቀዳማይ ኩናት ዓለም ዝገበረቶ ተሳትፎ ብዕሊ ነቒፍዋ እዩ ኣብ በርሊን ዩኒቨርሲቲ እንዳሃለወ አንጻር መንግስቲ ዘቕንዐ ሰላማዊ ሰልፊ ኣንስታይን ጸዊዕ እኳ እንተነበረ እቲ ሰልፊ ተኸሊፉ ከይተኻየደ ተረፈ ነዚ ሰምዑ ገለገለ ጀርመናውያን እሞ ድማ ኣንስታይን ካብ ዓሌት ኣይሁድ ምዃኑ እንትርድኡ ኣብ ልዕሊኡ ኣሉታዊ ነቐፌታታትን ጽዕንቶታትን ከሕድሩሉ ጀመሩ ኣንስታይን ኣብ ኢየሩሳሌም ዩኒቨርሲቲ ሂብሪው ንምስራሕ ዓሊሙ ናብ መላእ ዓለም እናዞረ ሓገዝ ምትእኻብ ገይሩ እዩ ናብቲ እናዞረ ዕረፍቲ ዝሰኣና ኣንስታይን ኣካላዊ ድኻምን ጸገም ጥዕናን ከጥቁዕ ዝጀመረ ኣብዚ ግዜ ነበረ ናብ ኣሜሪካ ሓገዝ ንምትእኻብ ኣብ ዝኸደሉ እዋን ኣብ እንተሎ ናብ ዩኒቨርሲቲ ፕሪንስቶን ናይ ስራሕ ምልክታ ብምእታው ኣብኡ እናሰርሐ መንበሪኡ ኣብ ኣሜሪካ ንምግባር ወሰነ ድሕሪኡ ናብ ጀርመን ብምምላስ 7 ወርሒ ኣብ ሙኒክ ምስ ጸንሐ ብ1932 ናብ ኣሜሪካ ኣምርሐ ድሕሪ ዝተወሰኑ ኣዋርሕ ኣይሁዳውያን ዝጭፍጭፍ ስርዓት ናዚ ጀርመን ተቆጻጸረ ነዚ ዝተረዳ ኣንስታይን ናብ ጀርመን ንዘይምምላስ ብምውሳን ናብ ኣሜሪካን ትግስግስ ብ1935 ብመንግስቲ ኣሜሪካ ውሕስ ቀዋሚ መንበሪ ዝረኸበ እንትኸውን ብ1940 ድማ ዜግነት ኣሜሪካ ረኸበ ኣንስታይን ቀድሚኡ ብምርምር ዘማዕበሎም ክልስ ሓሳባት ኣብ ጽሑፍ ብምስፋር ናብ ዕዳጋ ኣውረዶም በዚ ምኽንያት ክልስ ሓሳብ ንጽራውነት ዝብል ጽሑፍ ልዕሊ $6 ሚልዮን ኣታው ረኸበሉ ብተወሳኺ በቲ ንሱ ዘማዕበሎም ምርምራት መሰረት ብምግባር ኣሜሪካ ወናኒት ኣቶሚክ ቦምብ ኮይና እያ ኣቶሚክ ቦምብ ሒዛ ናብ ካልኣይ ኩናት ዓለም ዝኣተወት ኣሜሪካ ክትዕወት ሓጊዝዋ እዩ ሓድሽቲ ምርምራትን ምዞታትን ምፍጣር ዘይኣቋረፀ ኣንስታይን ምስ ከምኡ ዝበሉ ካልኦት ተመራመርቲ ብምርኻብ ብዙሓት ሓድሽቲ ነገራት ንዓለም ኣፋሊጡ ሓሊፉ እዩ ብፍላይ ከዓ ምስ ኒኤልስ ቦህር ብሓባር ብምዃን ሎው ኦፍ ኳንተም ሜካኒክስ ዝብል ክልስ ሓሳባት ክሳብ ሕጂ ኣብ ዝተፈላለዩ ቴክኖሎጂን ምርምራትን ኣብ ጥቕሚ ዝውዕሉ ዘለው ጽሑፋት ጽሒፎም እዮም ኣልበርት አንስታይን ድሕሪ ምዛም ካልኣይ ኩናት ዓለም ጥዕንኡ ካብ ግዜ ናብ ግዜ እናኸፍአ እንትኸይድ ክሳብ ዕለተ ሞቱ ካብ መጽናዕትን ምርምርን ግን ኣይዓገቶን ካብ ጨፍጫፍ ስርዓት ናዚ ጀርመን ዝተረፉ ኣይሁዳውያን ተኣኻኺቦም ናይ ባዕሎም ሃገር እስራኤል እንትምስርቱ ናይ ኣንስታይን ጅግንነትን ተወፋይነትን ሰምዑ ዞም ኣይሁዳውያን ፕሬዚደንት ናይ እስራኤል ንኸውን ሕቶ ኣቕርብሉ እንተኾነ ኣንስታይን ዘይወድኦም ምርምራት ከም ዘለዎ ግዜ ከም ዘይብሉን ብምሕባር ከይተቐበሎም ተረፈ
ንብዙሕ ዓመታት ኩነታት ጥዕንኡ ኣብ ሓደጋ ዝወደቐ ኣንስታይን ብምኽንያት ልቢ ሕማም ወይ ድማ ደፊት ደም ብ1955 ህይወቱ ሓለፈ። ኣብ ዓለምና ሓደ ልሙድ ጉዳይ ኣሎ። ንሱ ድማ ብጣዕሚ ጽዑን ተፈጠርቲ ሰባት እንትሞቱ ሓንጎሎም ኣውፂኻ ንምርምር መውዓልን ኣብ መወዳእታ ድማ ኣብ ሙዚየም ብኽብሪ ንቕመጥ ንምግባር እዩ። ብተመሳሳሊ መንገዲ ብሉጽ ተመራማሪ ዓለምና ዝኾነ ኣንስታይን ምስ ዓረፈ ድሕሪ 7 ሰዓታት ሓንጎሉ ብመጥባሕቲ ብምውፃእ ንኽጽንዕን ንኽምርመርን ተገይሩ እዩ። እዚ ተግባር ንመላእ ዓለም ትኹረት ዝሰሓበ ተግባር ኮይኑ ሓሊፉ እዩ። እምበር ገጽ ክቡራት ተኸታተልቲ መደባት ሄለን ታይምስ ህይወት ታሪኽ ብሉጽ ሳይንቲስት ኣልበርት ኣንስታይን ከምቲ ቅድም ክብል ዝተኸታተልኩሞ እንትኸውን ቅድሚ ምዝዛብ መደብና ግን ኣብ ከይዲ ህይወት ኣንስታይን ካብ ዘጋጥምዎ ኣገረምቲ ተጓንፎታት ሓደ ክንብለኩም። ኣልበርት ኣንስታይን ክልስ ሓሳብ ንጽራውነት ወይ ድማ ቲዮሪ ኦፍ ሬላቲቪቲ ብመጽናዕታዊ ጽሑፍ ንምቕራብ ናብ ዝተፈላለዩ ዩኒቨርሲታት ኣብ ዝዘረሉ እዋን ኩሉ ግዜ ካብኡ ዘይፍለጥ ገናሒ መኪና ወይ ድማ ሽፌር ነበሮ። እዚ ሽፌር ኩሉ ሻብ ኣንስታይን ናብ ዝኸዶ እናኸደ ዘቕርቦ መጽናዕታዊ ትምህርቲ ብተደጋጋሚ የዳምጾ ስለ ዝነበረ ብዝግባእ ተረዲእዎ ነበረ። ካብ ዕለታት ሓደ እዋን ኣንስታይን ከምቲ ልሙድ ከምህር በመኪና ናብ ዩኒቨርሲቲ ኣብ ዝጓዓዘሉ እዋን ይሓመም። ብኹነታት ኣንስታይን ዝተጨነቐ ሽፌር ሆስፒታል ክኸይድ ከም ዘለዎ ሓተቶ። እንተኾነ ኣንስታይን ፈለማ መጽናዕታዊ ጽሑፈይ ክቐርብ እሞ ድሕሪኡ ናብ ሆስፒታል ክትወስደኒ ኢኻ ክብል መለሰሉ። ኩነታት ኣንስታይን ዝተረድአ እዚ ሽፌር ኣንስታይን ከምዚ ክብል ሓተቶ፣ ብዙሕ ግዜ ምሳኻ ካብ ምዃነ ዝተልዓለ እቶም እትምህሮም ክልስ ሓሳባት ብዝግባእ ተረዲኦምኒ እዮም። ስለዚ ንሎሚ ኣነ ንዓኻ መሲለ ከምህሮም እየ ንስኻ እዕርፍ በሎ። ኣንስታይን ድማ እቶም መጽናዕታዊ ጽሑፋት ክከታተሉ ጽበይዎ ዘለዉ ሰባት ብስም እምበር ብኣካል ከም ዘይፈልጥዎ ልቢ ምስ በለን ፍቓደኛ ኾነ። ድሕሪኡ ኣንስታይን ምስ ሽፌሩ ናብቲ ገለጻ ዝግበረሉ ክፍሊ ምስ በጽሑ እቲ ገናሒ መኪና ከም ኣንስታይን ኮይኑ ከምህር እንትጅምር ኣንስታይን ድማ ከም ገናሒ መኪና ኮይኑ ጸግዒ እቲ ክፍሊ ኮይኑ ይከታተል ነበረ። እቲ ገናሒ መኪና ክልስ ሓሳብ ንጽራውነት ብዝግባእ ኣቕሪቡ ምስ ወድአ ኣብ መወዳእታ ሓደ ፕሮፌሰር ከቢድ ሕቶ ይሓቶ። ብቐሊሉ ክምለስ ዘይኽእል ሕቶ ምዃኑ ዝተረድአ እቲ ገናሒ መኪና ብምሉእ ርእሰ እምነት እዚ ሕቶ እኮ ብጣዕሚ ቀሊል እዩ፣ ርግጸኛ እየ ነቲ ገናሒ መኪና እንትትሓቶ ብዝግባእ ክምልሰልካ እዩ በሎ። እቲ ፕሮፌሰር ድማ ንዕቐት ብዝተመልኦ ኣረኣያ ገናሒ መኪና እስኪ ያረዳእኒ ክብል ሓተቶ። ንግዚኡ ከም ገናሒ መኪና ዝተሓሰበ ኣንስታይን ካብ ዝግባእ ንላዕሊ ገይሩ ኣረድኦ። በዚ ተገረመ ፕሮፌሰር ብሕፍረት ክሳዱ ኣድኒኑ ካብቲ ክፍሊ ወፀም። ንማንም ሰብ ኣይትንዓቕ፣ ዘጠዓሰካ እውን ኣይትግበር። እቲ ምንታይሲ ንሕቐት ንውድቀት ስለ ትቕድማ ናይ ሎማዓንቲ መልእኽትና እዩ። ክሳብ ፍጻመ መደብና ሓቢርኩምና ስለ ጽናሕኩም ኣዝና ነመስግን። ብኻልእ መደብ ክሳብ ንራኸብ ሰላም።